ሰርሆ ፍጠረሎም፣ ብኢድ መላእኽትኻ ሓልወና፣ በረኸት ናይ ኣቦታትና ሃዋርያት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳና እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩራን ሳርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን ሓልዩናን ኣቕሪቡናን ተቐቢልናን ተመዓቕቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኳንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጦም መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውለኒ፣ ብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ፣ ካብ ገጽካ ኣይትደርብየኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትወጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነብሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ትጽበዩ ሓለውቲ፣ እወ ሓለፋ እቶም ወጋሕታ ትጽበዩ ሓለውቲ፣ ነብሰይ ንእግዚኣብሔር ትጽበያ፣ ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ካብኡ እዩ እሞ፣ ወእግዚኣብሔር ንእስራኤል ተጸበዮ፣ ንሱ እውን ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። 31። ኦ እግዚኣብሔር፣ ልበይ ኣይተዕበለ፣ ኣዒንተይ ከኣ ዕልል ኣይበላ። ኣብ ዓብዪ ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይን ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ንእግዚኣብሔር ተስፋ ግበር። ሃሌሉያ፣ ኣሜን። ኣሜን፣ ሃሌሉያ። መዝሙር 132። ወእግዚኣብሔር ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረከብሲ፣ ብሓቂ ናብ ድንኳነይ ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንዒንተይ ድቃስ ንኾመሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዔ ዘክረሉ። እንሆ፣ ብዛዕባኣ ኣብ ኤፍራጣ ሰማዕና፣ ኣብ መሮር ያዕር ረኸብናያ፣ ናብ ማሕደሩ ንኣቱ፣ ኣብ መርገጽ እግሩ ንሰግድ። ወእግዚኣብሔር፣ ንስኻን ታቦትካን ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ክቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይ ነቲ ዝምህሮምን ምስክረይ እንተ ሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ኺቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ። ንጸላእቱ ነውሪ ኸልብሶም እየ፣ ኣብ ልዕሊኡ ግና ዘውዲ ኸንጸባርቕ እዩ። ሃሌሉያ። ኣሜን፣ ሃሌሉያ። 33። 30፣ 133። Come, bless the Lord, all you servants of the Lord, who stand by night in the house of the Lord. 132. Behold, how good and pleasant it is when brothers dwell in unity. It is like the precious oil on the head, running down on the beard, on the beard of Aaron, running down on the collar of his robes. It is like the mountain dew of Hermon, which falls on the mountains of Zion, for there the Lord has commanded the blessing, life forevermore. Hallelujah. ኣሜን። ኣሜን። ሃሌሉያ። መዝሙር 134። እንሆ፣ እቶም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። ቀጽል። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ደቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቀይትናውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ከነዘምር? የሩሳሌመይ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘከርኪ ንየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሃገይ ትጣበቕ። ወእግዚኣብሔር ነቶም ኣፍርሱ፣ ክሳብ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ የሩሳሌም ዘክርዎም። ኣቲ ክትዕነዊ ዘሎኪ ጓል ባቢሎን፣ ሕነ እቲ ዝገበርክና ዝፈደየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዘየጨፍለቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ብምሉእ ልበይ የመስግነካ። ኦኬ። ብምሉእ ልበይ የመስግነካ። ኣብ ቅድሚ ኣማልኽቲ ምስጋናኻ እዝምር። ንቓለይ ሓለፋ ኩሉ ንስምካ እውን ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ንስምካ እውን ስለ ሳህልኻ ኣቕኒዕካ ኢኻ። ኣመስግነካ እየ። በታ ዝጸዋዕኩላ መዓልቲ መሲኻለይ፣ ኣትባዕኻ እውን ንነፍሰይ ኣርባዕተ ኢኻ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታትካ እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑታት ይርእዮም፣ ንዕቡያት ከኣ ኣርሒቑ የለልዮም። ብማእከልካ መከራ እኳ እንተ ከድኩ፣ ንስኻ ህያው ትገብረለይ። ኢድካ ኣብ ኩራት ጸላእተይ ትዝርግሕ፣ የማነይቲ ኢድካ ተጽንዐኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ተግባርካ ኣእዳወይ ኣይትሕደገኒ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ጠፈር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ፣ ይዝልፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ኺሰምዑ እዮም። ከምቲ ሰብ ንምድሪ ዝትልሞ ዝሓርሶን፣ ኣዕጽምትና ኸምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወደለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር የእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኣእክኡ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማሕመነ፣ መገደይ ፈለጥካ። ኣብታ ዝሓልፋ መንገዲ መፈንጠራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣእዋተይ ስማዕ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ኪኸቡኒ እዮም። ሃሌሉያ። ኣሜን። ሃሌሉያ። Praise the Lord, praise the Lord, O my soul. I will praise the Lord as long as I live. I will sing praises to my God while I have my being. Put not your trust in princes, in the son of man, in whom there is no salvation. When his breath departs, he returns to the earth. On that very day his plans perish. Blessed is he whose help is the God of Jacob, whose hope is in the Lord his God, who made heaven and earth, the sea and all things that is in them, who keeps faith forever, who executes justice for the oppressed, who gives food to the hungry. The Lord sets the prisoners free. The Lord opens the eyes of the blind. The Lord lifts up those who are bowed down. The Lord loves the righteous. The Lord watches over the sojourners. He upholds the widow and fatherless, but the way of the wicked he brings to ruin. The Lord will reign forever, your God, O Zion, to all generations. Praise the Lord. Hallelujah. ኣሜን። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። እግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንሓሳሒታ ኸኣ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ቀጽሉ። Yes, yes. Praise the Lord, O Jerusalem, praise your God. O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends you his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow and the water shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Hallelujah. ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ከኣ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። Go ahead. Go ahead. እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግልጋል ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ ካብ ሃለኺስ ተነስሒ። ምኽንያቱ መሬት ኣብ መቃብር ኣይውደሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሓንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዛ ዓለም እዚኣ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን እቲ ጽዩፍ ዝኾነ ተግባራትኪ፣ እቲ ሕማቕ እከይኸውን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ጸጢሕኪ፣ ኣብቲ ሽልልነተይን ክዓዱን ስጋን ከሎኪ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ንዘለኣለማዊ ፍርድኻ እውን እምብርከኽ። በቲ መለኮታዊ ዘንጸባርቕን ብርሃንካ ኸኣ ይንቀጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግደስ ዝኾንኩ፣ ነቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላከይ፣ ኣነ ገበኛ እየ እሞ ይቕረ በለለይ እብል ኣለኹ። ኣሜን። ይዘልፈን ወዘልፈን ወለዓለም ዓለም። ኣሜን። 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 ኦ ጐይታ፣ በዛ ለይቲ እዚኣ ኦ ንጽህቲ፣ ኦ ንጽህቲ፣ ተላዕሊ። I'm sorry. ወንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ። ኣደን ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጐይታ፣ በዛ ለይቲ እዚኣ ንዓሞ ብሓጢኣት ክንሓድር ሃልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንኣኻ በዲለ እየ እሞ መሃረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፈቃድካ ክገብር ከኣ መሃረኒ። ንስኻ ኣምላከይን ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ብምህረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑኣት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንስኻ። ንኣኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታትን ክፈርድ ከም ብሓድሽ ክመጽእ እዩ። ኦ ጐይታየ መሓረና። ምስጋና ንኣቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ቀጽሊ ማማ፣ ምስጋና ንቅድስት ማርያም። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ስለ ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝምልከቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ ምሓረና፣ ኦ ጎይታ ምሓረና፣ ኦ ጎይታ ባርኸና። ኣሜን። ኣሜን። ጸሎተ ሃይማኖት ናኦድ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝርእን ዘይርእን ብዘፈጠረ ኣምላክ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይፈጠረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ኣብ ብርሃን ዝረኸበ ብርሃን፣ ካብ ሓቀኛ ኣምላክ ዝረኸበ ኣምላክ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ካብ መበር ሳልሳይ መዓልቲ ካብ ምዉታት ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣብኡ ዝተቐመጠ፣ ከም ብሓድሽ ንሕያዋንን ንሙታትን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የልቡን። ጎይታን ሕያውን ብዝኾነ ካብ ኣብ ዘሰረጸ መንፈስ ቅዱስ ንኣምን። መንፈስ ቅዱስ እውን ንኣምን። ምስ ኣብን ወልድን ንሰገዱን ንመስገኖን ብነቢያት ዝተዛረበ እዩ። ልዕሊ ኩሉ ንሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታትን ንዘለዓለም ዓለም ዝመጽእ ብህይወትን ተስፋ ንግበር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። Holy, holy, yeah. Lord of Sabaoth, heaven and earth are full of your glory and honor. Have mercy on us, O God, the Father, the Pantocrator. O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብሪ ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክነቆም ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪ ተነድሪ እስነ ዘይተአምሪ ጸኒነ ድንግልና ተቅየተ ምልአ ሥጋ ይተከን አፍለሰኪ ወልድ ዓልየ መካነ። እንተ አአስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ። ረስየኒ እሙ አስመሮ ግብተ ማርያም እግዝእትየ ዘምለኪ እሳተ ድኅረ በጽሐ ልሳኑ ዘለኪ ቤተ። አፉየ አስተንፈሰ ወልሳንየ አልሆሰሰ ነክብረ ፍርሰትኪ ድንግል ሱባኤ ተውዳሴ። ማርያም ዘኮንኪ ቅድስተ ቅዱሳን መቅደሰ በቅድሜኪ እግዝእትየ እመ ረከብኩ ሞገሰ በየማንኪ ባርክኒ ስልሰ። ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናኡ ድንግል በክልኤ ማርያም ወለተ ማቲ ሐመ ተርሴስ ዘሰሎን አንቲ እንተ አእተዉ ጠቢባን ወርቀ ያፌዝ ባቲ። ሰላም ለፍልሰተ ሥጋኪ መካነ ፍስሓ ወኑዛዜ ኀብእልይዎ ለልሃ ወኢይሔልይዎ ለትካዜ። ማርያም ህልውት ውስተ ልበ አምላክ ቅድመ ጊዜ ትስብእተ ተፈሣሕኩ በፍልሰትኪ ገጸ ዚአኪ እሬኢ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዓለ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወቡርክት ለተ ዋካ ይገብሩ በእንቲአኪ ውስተ ሰማያዊት ታዕካ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘይቀብል ሞገሱ ወዘይነጽፍ ባሕረ ተውዳሴ። ማርያም ታዕካ ለእግዚአብሔር ጽርሐ መቅደሱ ተባህሉ በሰማያት እለ ኪያኪ አፍለሱ። ማርያም በምድር ታንሰሱ። ሰላም። ሰላም ለፍልሰተ ሥጋኪ ዘአፈድፈደ ጽባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀንሞስ ማርያም አፈ ወርኄ እንዘ ብርሃነ ይለብሱ ወይትዐጸፉ ሱራኄ በዓለ ፍልሰትኪ መላእክት ሰበኩ ኩለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘይተኀለየ እንዘ ትትዓጸፊ ጸጋ ወትለብሲ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመና ምሉእ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበልኪ ድንግል ወንበለ ወልድኪ በኩረ ፍሥሐ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መዛግበ መስቀል ተቀይሞ። በፍልሰትኪ ማርያም ዘአምላክ አትሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሉ እንዘ የዐቅባ ሱራፊ። ማርያም ስብሕት እምነ ጽጌያት ዘሆራ ታውፊ ናሁ ተሰጠምኩ ውስተ ባሕረ ጽልመት ዘናፊ በሐመረ ንግሥኪ ወትረ ኪያየ ኀልፊ። ሰላም ለፍልሰተ ሥጋኪ ዘአጽናነ ኃይሉ ወአየናውን መዝራዕተ ሳህሉ። ማርያም ዝክርኪ ለትውልደ ትውልድ ዘይሀሉ ኣምሳሊተ ምሕረት ማርያም ለኃጥኣነ ምድር ኩሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ክበዳ። ለፍልሰትኪ ድንግል ኢየሩሳሌም በዐውዳ ስእሊ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሴያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ዐውሎ። ለምንት አነ በፍግዓ ወበጤና እዴሎ እንዘ ይዴግነኒ ሞት ዘይኰንን ኩሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮ ምእመ ለሆርያን ደቂቅ። ተሣየጥኒ ማርያም በሣህለ ንግሥኪ ጽድቅ ከመ ይሠየጣ አመለተ ፍትወት ወጻሕቅ ዘመደ አዕዋፍ ኀምስ በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ሥዑር እንተ ኬንያሃው ገባሪሃ እግዚአብሔር። ማርያም ፍትኒ እማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቶ ለኃጥእ ገብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ ስምንታ ርእሶ ሕያው እምድኅረ ኅብአ ውስቴታ። በጽላሎትኪ ክድንኒ ማርያም ንግብእ ዕፈታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘነሥአ ማሕጸንታ። ሰላም ለዕርገተ ሥጋኪ ዘተወጥነ ቦቱ ዕርገተ ቅዱሳን አበው ዘበኀቤኪ ተአኵቱ። ለሊቀ ካህናት አሮን ማርያም ንጽሕት ወትርሲቱ ሥዑለ ይኩን በልብስኪ እስከ መላእሉ ወታሕቱ። ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል እንተ ተወፅአ ፍልሰተ ዓጽሙ እንዘ ይብል ሰብእ በጸለየ አሜሃ ቀዲሙ። ምስለ ፍልሰትኪ ደምር እሙ። ስብሐት ለኪ ማርያም ለመርዓቱ። ስብሐት ለኪ ማርያም ለወልዱ ወላዲቱ። ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ እምኵሎን ማርያም ኪያኪ እፈቱ። ኦ ጐይታ፣ ካብ እክይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ፣ ኦ ጐይታናን ኣምላኽናን፣ በዛ ሰዓት እዚኣ ኣድሕነና። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጐይታናን ኣምላኽናን፣ ንኹሎም እቶም ኣምላኽነትካ ዝዕቀቡ ረድኤትን ምድሓንን ካባኻ እዩ። ንባርያኻ ዳዊት ካብ እኪቲ ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶስና ካብ ድርበናት፣ ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ። እወ ጐይታናን ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና። ብሕያውነትካ ኸኣ ነፍስናን ስጋናን ኣዕዋኹን ንኣብያተ ክርስቲያናትካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕረ በለልና፣ ኣብ ሰማያት ትነብር ኣቦና፣ ናብ ጥፍኣት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነናን ባልሃናን፣ ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና፣ ብዘይ ድኻምን ትኺትን ንሓዋሩን ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡ ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ መንደልሃጽ፣ ነዒንትና ድማ ካብ ንብዓት፣ ንነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። ተሣሀል። በእንተ ህላዌከ እግዚኦ ተሣሀል። በእንተ ርደትከ እግዚኦ ተሣሀል። በእንተ ትስብእትከ እግዚኦ ተሣሀል። በእንተ ልደትከ እግዚኦ ተሣሀል። በእንተ ማሕፀና ዘጾረከ እግዚኦ ተሣሀል። በእንተ አእዳዊሃ ለገሰሳከ እግዚኦ ተሣሀል። በእንተ አብራኪሃ ለሐቀፋከ እግዚኦ ተሣሀል። በእንተ አጥባቲሃ ለሐፀናከ እግዚኦ ተሣሀል። በእንተ ከናፍሪሃ ለሰዓማከ እግዚኦ ተሣሀል። በእንተ ዘባና ዘሐዘለከ እግዚኦ ተሣሀል። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሀል። በእንተ ግዝረትከ እግዚኦ ተሣሀል። በእንተ ጥምቀትከ እግዚኦ ተሣሀል። በእንተ ጾምከ እግዚኦ ተሣሀል። በእንተ ሕማምከ እግዚኦ ተሣሀል። በእንተ ተእኅዞትከ እግዚኦ ተሣሀል። በእንተ ጽፍዓትከ እግዚኦ ተሣሀል። በእንተ ዘሰለቡ ክዳነከ እግዚኦ ተሣሀል። በእንተ ቅሥፈትከ እግዚኦ ተሣሀል። በእንተ ኵርዓትከ እግዚኦ ተሣሀል። በእንተ ቀኖትከ እግዚኦ ተሣሀል። በእንተ ስቅለትከ እግዚኦ ተሣሀል። በእንተ ሞትከ እግዚኦ ተሣሀል። በእንተ ርግዘተ ገቦከ እግዚኦ ተሣሀል። በእንተ ውሕዘተ ደምከ እግዚኦ ተሣሀል። በእንተ ግንዘትከ እግዚኦ ተሣሀል። በእንተ ዝኅርከ እግዚኦ ተሣሀል። በእንተ ብካያ ለእምከ እግዚኦ ተሣሀል። በእንተ ሐዘና ለእምከ እግዚኦ ተሣሀል። በእንተ ገዓራ ለእምከ እግዚኦ ተሣሀል። በእንተ ትንሣኤከ እግዚኦ ተሣሀል። በእንተ ዕርገትከ እግዚኦ ተሣሀል። በእንተ ሥጋከ ወደምከ እግዚኦ ተሣሀል። በእንተ ዳግም ምጽአትከ እግዚኦ ተሣሀል። በእንተ ዳግም ምጽአትከ እግዚኦ ተሣሀል። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረደ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠብለልከ በኣዕጽቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአንሰ ሰብከ ውስተ ዓለም በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘመሀርከ ቃለ ወንጌል በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሐጸብከ እግረ አርዳኢከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአኀዝከ አይሁድ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘነጽፉከ መልታሕቴከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘጾሩከ መስቀለ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኣስተዩከ ቢያ ዘምስለ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአፍሰስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘወደዩከ ውስተ ዝብእ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዐነ ኣምላክነ ወመድኃኒነ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለመጸዋዕት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። አንቲ ማርያም ቡርክት ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ወተአሚረ ትሰመይ ማርያም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በዛቲ። መሐረነ አብ። ሃሌሉያ። ተሰሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሐሪ ኃጢአተነ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃል። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ዘተሣህሎ። ሃሌሉ። ስብሐቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ክርስቶስ ለይኩሉ። ሃሌሉያ፣ ሃሌሉያ። ይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን። ኀበ አምላከ ምሕረት። አማኅፅን ነፍስየ። በእግዚእ ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ትሃጽን ነፍስየ። እግዚእየ ወአምላኪየ። አመ ሐጽን ነፍስየ። ምግባረ እኩይ አድኅና ለነፍስየ። አምላከ ምሕረት ሐጽን ነፍስየ። ኀበ ንጉሠ ስብሐት ሐጽን ነፍስየ። በእግዚእየ ወአምላኪየ። ሐጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ ናስተምህሮ እስመ ጽድቅ ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነርክ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ። ወሚጥማተከ እምኔነ። ሃሌሉያ። ሰአሎነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። ኣንሥአ ሙታነ ኣባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኣርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተ ቅድመ መንበሩ ለንጉሥ ገብርኤል ኣብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። አኀው ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ። ስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ኢይጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታ ኩልና ኣጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። ጾምና፣ ጸሎትና፣ ሱባኤና ድማ ተቐበለልና። ተቐቢልካ ድማ ኣምላኽና መዓት ዘቑርር፣ ምሕረት ዘውርድ፣ መወዳእታ ኩልና ዘጸብቕ ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ንስኺ ካብ ኣንስቲ ብርኽቲ ኢኺ። ናብ ክርስቶስ ወድኺ ለምንልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ለጸሎት። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ኃይሎሙ ውእቱ እግዚአብሔር ለእለ ይፈርህዎ፣ ወስምዖሂ ለእግዚአብሔር ለእለ ይጼውዕዎ፣ ወሕጎሂ ይሜህሮሙ። ኃይሎሙ ውእቱ እግዚአብሔር ለእለ ይፈርህዎ፣ ወስምዖሂ ለእግዚአብሔር ለእለ ይጼውዕዎ፣ ወሕጎሂ ይሜህሮሙ። ኃይሎሙ ውእቱ እግዚአብሔር ለእለ ይፈርህዎ፣ ወስምዖሂ ለእግዚአብሔር ለእለ ይጼውዕዎ፣ ወሕጎሂ ይሜህሮሙ። ኃይሎሙ ውእቱ እግዚአብሔር ለእለ ይፈርህዎ፣ ወስምዖሂ ለእግዚአብሔር ለእለ ይጼውዕዎ፣ ወሕጎሂ ይሜህሮሙ። ኃይሎሙ ውእቱ እግዚአብሔር ለእለ ይፈርህዎ፣ ወስሙሂ ለእግዚአብሔር ለእለ ይጼውዕዎ ወሕጎሂ ይሜህሮ። ኃይሎሙ ውእቱ እግዚአብሔር ለእለ ይፈርህዎ ወስሙሂ ለእግዚአብሔር ለእለ ይጼውዕዎ ወሕጎሂ ይሜህሮ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ስለ እትሰምዕ ንጽውዓካ ኣለና፣ ስለ እትህብ ንልምነካ ኣለና፣ ስለ እትኸፍት ድማ ንኹሕኩሓካ ኣለና እሞ፣ ከም ቃልካ ግበረልና። በጸ ብዙሕ ሕቶ ሃዋርያት ከም ዝመለስካ፣ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ጾምን ጸሎትን ሱባኤን ምህላን ግበረልና። ብሰላም ኣጀሚርካ ብሰላም ኣፈጽመና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት፣ መንግሥቶ ወጽድቆ ዘአወፍየነ አወፈይኩከ። መንግሥተ ሰማይ ቀረባ ላ፣ እመኑ ንስሑ። ኣውሎጂስጥሮስ ኦ ጐይታ፣ ካብ ወንጌል ማቴዎስ ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 3 ካብ ቁጽሪ 27 ክሳዕ ፍጻሜ። ሓደ እኳ ቅድም ነቲ ሓያል እንተ ዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ኸኣ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ዝጸረፍዎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ። ርኹስ መንፈስ ኣለዎ ስለ ዝበሉ እዩ እዚ ዝበሎም። ኣዲኡን ኣሕዋቱን መጹ፣ ብወጻኢ ደው ኢሎም ከኣ ጸዋዕቲ ለኣኹሉ። ብዙሕ ህዝቢ ከቢብዎ ተቐሚጡ ነበረ እሞ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ እውን ኣለዉ በልዎ። መሊሱ፣ ኣደይ መን እያ? ኣሕዋተይከ እንመን እዮም? በሎም። ነቶም ከቢቦሞ ተቐሚጦሞ ዘለዉ ጠሚቱ ኸኣ፣ ኣደይን ኣሕዋተይን እነዉ፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ የሀሉ ምስሌየ ወምስለ ኩልክሙ ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኰትዎ ለአምላክ ርቱዕ መድሓኒ ነፍስናን ዝኾንካን ዘይትልወጥ ንዓኻ ንኣብ መሠረት ጥበባትን ዓቃቢ ኣልባብናን ልብናን ዘብራህኻልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ መናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘሎካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ኩሉ ተቐበለልና። ገጽካ መርኣዪ፣ ተኣዘዝናዮ መፈጸሚ፣ ሓሳብ ልብና መስመሪ፣ ንሕቶና ድማ ካባኻ መልሲ መውሃቢ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ናይ ዕለት እንጌራና ሎሚ ሃብ። ንሕና ንዝበደሉና በደሎም ከም ዘሕደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ እተፈላለየ ቦታ ኣብ ርሑቕን ቀረባን ኮንኩም ብመራኸቢ ብዙሃን ምሳና ሓቢርኩም ኣብዚ ናይ ጸሎት ናይ ምህለላ ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት ከመይ ውዒልኩም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂብና፣ ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ፣ በቲ ደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ፣ ንጸሎት፣ ንምህልላ፣ ንምስጋና ክንነቅሕ፣ ክንተኣኻኸብ ዝገበረ ኣምላኽና ምስጋና ይብጽሓዮ። ኣብዛ ሰዓት እዚኣ ኣብ ሕማም፣ ኣብ ሓዘን፣ ኣብ ጸበባ፣ ኣብ ቤት ማእሰርቲ፣ ኣብ መከራ፣ እዛ ዓለም ገፋሕ ኸላ ዝጸበበቶም ብዙሓት ኣለዉ። ንዓና ግና ኣምላኽና ካብዚ ኹሉ ሓልዩ፣ ካብዚ ኹሉ ድማ ኣጽሊሉ፣ ከምቲ ንሕና እንደልዮ ጎርሂቡ፣ ስጋዕ ሕጂ ስለ ዝሓለወና፣ ክብርን ምስጋናን ንዕኡ ይኹን። ኣቐድም ኣቢልና ወንጌል ማርቆስ ምዕራፍ 3 ካብ ቁጽሪ 27 ክሳዕ ፍጻሜ ኣንቢብና ኔርና። ደጊመ ከንብቦ እየ። ሓደ እኳ ቅድም ነቲ ሓያል እንተ ዘይኣሰረ፣ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ኸኣ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ዝጸረፍዎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር፣ ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ። ርኹስ መንፈስ ኣለዎ ስለ ዝበሉ እዩ እዚ ዝበሎም። ኣዲኡን ኣሕዋቱን መጹ። ብወጻኢ ደው ኢሎም ከኣ ጸዋዕቲ ለኣኹሉ። ብዙሕ ህዝቢ ከቢብዎ ተቐሚጡ ነበረ እሞ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ እውን ኣለዉ በልዎ። መሊሱ፣ ኣደይ መን እያ? ኣሕዋተይከ እንመን እዮም? በሎም። ነቶም ከቢቦሞ ተቐሚጦም ዘለዉ ጠሚቱ ኸኣ፣ ኣደይን ኣሕዋተይን እነዉ። ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ኩሉ እዩ በሎም። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና እምበኣር፣ ካብዛ ዘንበብናያ እታ መወዳእታ ቁጽሪ፣ ቁጽሪ 35፣ ሓወይን ሓፍተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። ኣብዛ ሰዓት እዚኣ ኣምላኽና ብመንፈሱ ቅዱስ ልሳነይ ክቐብእ፣ ንኹልና ዝኸውን ኣባይ ሓዲሩ ክምህረና፣ ኩልኹም ብጸሎትኩም ዘኩሩኒ። ኩልና እንሰምዖ ድማ እቲ ቃል ቃል ኣምላኽ ምዃኑ ተረዲእና ብልቦና ከነስተባህል፣ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ሓወይን ሓፍተይን ኣደይንሲ ፍቓድ ኣምላኽ ዝገብር ኩሉ እዩ በሎም። ካብታ ቁጽሪ 27 እንተ ደኣ ጀሚርና፣ ጎይታ እንታይ ኢልዎም? ሓደ ሰብ እንዳ ሓያል ኣትዩ ክዘምት፣ ገንዘቡ ክብዝብዝ እንተ ደኣ ኮይኑ፣ መጀመርያ ነቲ ሓያል እንታይ ክገብሮ ኣለዎ ኢሉ? ክኣስሮ ኣለዎ። ነቲ ሓያል ምስ ኣሰረ ድማ ዝደለየ ይገብር። እዚ ዝበሎም ንምንታይ እዩ እንተ ደኣ ኢልና፣ ልዕል ኢልና ካብ ቁጽሪ 20 እንተ ጀሚርናዮ፣ ንኣጋንንትሲ ብሓለቓ ኣጋንንቲ ገሩ የውፅኦም ኣሎ። ብኤልዘቡል ኣለዎ ኢሎም ንጎይታ ነቲ ሰናይ ግብሪ፣ ነቲ ኣምላኻዊ ስራሕ፣ ነቲ ናይ መንፈስ ቅዱስ ስራሕ ብሓለቓ ኣጋንንቲ ገሪኡ ኩሉ ዝዓዮ፣ ዝሰርሖ፣ ዘውጽኦ ዘሎ ስለ ዝበልዎ እዩ። ድሓር ንደቂ ሰብ ኩሉ ሓጢኣት ዝጸረፍዎ ዘበለ ክሕደገሎም እዩ። ንሰብ ጸሪፍና፣ ይቕረታ ተሓቲትና፣ ምሕረት ተለሚንና፣ ንእግዚኣብሔር ድማ ግደፈለይ እንተልናዮ፣ እግዚኣብሔር ክገድፈልና፣ እግዚኣብሔር ድማ ይቕረ ክብለልና ክእል እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር፣ ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ። እዚ ዝበለ ንምንታይ ኢሉ? ርኹስ መንፈስ ኣለዎ ስለ ዝበልዎ እዩ። ካልእ እኳ ከይብልዎስ ብዙሕ እንድዮም ዝብልዎ ነይሮም። እዚ ግን ነቲ ኣምላኽ፣ ነቲ ኩሉ ዝገብር፣ ነቲ ኩሉ ዝኽእል ርኹስ መንፈስ ኣለዎ፣ ብኤልዘቡል ኣለዎ። ንኣጋንንቲ ብሓለቓ ኣጋንንቲ እዩ ገሪኡ ዘውፅኦም ዘሎ ምስ በልዎ እዩ። እቲ ንመንፈስ ቅዱስ ዝጸረፈ ሓጢኣቱ ኣይሕደገሉን እዩ ኢሉ። ብድሕሪ እዚ ኣዲኡን ኣሕዋቱን መጹ፣ ብወጻኢ ደው ኢሎም ከኣ ጸዋዕቲ ለኣኹሉ። ኣብቲ እዋን እቲ ኣዲኡ ኣሕዋቱ ኣብ ደገ ደው ኢሎም ዝጽውዑ ሰባት ክልእኹሉ ከለዉ፣ ጎይታ ግና ምስ መን እዩ ነይሩ እንተ ደኣ ኢልና፣ ብዙሓት ፈውሲ ዝደለዩ፣ ብዙሓት ህይወት ዝደለዩ፣ ብዙሓት ድማ ምሕረት ዝደለዩ ከቢቦሞ ተቐሚጡ ንዓታቶም እናመሃረ እናነገረ ከሎ እዩ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ እሞ ይደልዩኻ ኣለዉ በልዎ። ጎይታ ድማ እንታይ ኢልዎም? ኣደይን ኣሕዋተይን እንመን እዮም በሎም። ነቶም ተላኢኾም ዝመጹ ኣደይን ኣሕዋተይን እንመን እዮም ኢሉ ነቶም ከቢቦሞ ተቐሚጦም ዘለዉ ኸኣ ኣደይን ኣሕዋተይንሲ እነዉ ኢሉ ነቶም ኣብ ዙርያኡ ቃሉ ዝሰምዑ ዝነበሩ፣ ነቶም ካብ ኣፉ ዝወፅእ ቃል ህይወት ድማ ዝሰምዑ ዝነበሩ ኣደይን ኣሕዋተይንሲ እነዉ ምስ በለ፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እቲ ዓብዪ ትእዛዝ እግዚኣብሔር ኣምላኽና ንዓና ዝእዝዘና እምበኣር እንታይ እንተ ደኣ ኢልና፣ ፍቓዱ ምምላእ እዩ። ንፍቓድና፣ ንድልየትና፣ ንሓሳብና ኒዕቕና፣ ብፍቓድ ኣምላኽ፣ ብሓሳብ ኣምላኽ፣ ብድልየት ኣምላኽ ክንነብር ወይ ድማ ክንመላለስ ከም ዘሎና እዩ እዚ ቃል እዚ ዝነግረና ዘሎ። ሎሚ ብውሉዱ፣ ብወላዲኡ፣ ብሓዉ፣ ብሓፍቱ፣ ብበዓልቲ ቤቱ፣ ብበዓል ቤቱ፣ ብንብረቱ ዘይተዓንቀፈ፣ ኣብ ክንዲ ፍቓድ ኣምላኽ ከይንፍጽም እዚ ዕንቅፋት ዝኾነና ንኹልና እዩ። ኣምላኽና ግና እንታይ እዩ ዝብለና ዘሎ? ሓወይ፣ ሓፍተይ፣ ኣደይ፣ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እሞ ፍቓዱ ክንፍጽም፣ ኩሉ ድሕሪ ፍቓድ ኣምላኽ ክንሰርዖ፣ ቅድሚ ዝኾነ ይኹን ድማ ፍቓድ ኣምላኽ ከነቐድም እግዚኣብሔር ንዓይ ንዓኹም ይርድኣና። ምኽንያቱ ፍቓድ ኣምላኽ እንተ ደኣ ጌርና፣ ፍቓድ ኣምላኽ እንተ ደኣ ፈጺምና፣ እቲ ንነብስና ይኹን ንቤተሰብና ዝድለ ድማ ኣይንስእንን ኢና። ንኣምላኽ ገዲፍና ፍቓድ ሰባት ክንፍጽም እንተ ደኣ ኮይንና ግና፣ ንሕና ኣይንጥቀም፣ ንኻልኦት እውን ኣይንጠቅም። ኣብ ወንጌል ማቴዎስ እውን ምዕራፍ 7 ቁጽሪ 21፣ "ፍቓድ እቲ ኣብ ሰማያት ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን።" ምኽንያቱ እንታይ ዝብልዎ ነይሮም ብዙሓት? "ብስምካ ዶ ኣጋንንቲ የውጻእናን? ብስምካ ዶ ሕሙማት ኣይፈወስናን? ብስምካ ዶ ብዙሕ ተኣምራት ኣይገበርናን?" ዝብልዎ ንጎይታ ነይሮም እዮም። ኣምላኽና ዘገድሶ ግና እንታይ እዩ ዝብል ዘሎ? "ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። እንታይ ደኣ? ፍቓድ እቲ ኣብ ሰማያት ዘሎ ኣቦይ ዝፍጽም እዩ መንግስተ ሰማይ ዝኣቱ።" ዳርጋ ሎሚ ኩባያ ካብ ኢድካ ወዲቕካ እውን ኢየሱሰይ ጎይታይ ዝበሃለሉ፣ ኣብዛ ቀረባ ኣብ ዝኾነት ዕላል ጎይታይ ምስክረይ፣ ኢየሱስ ምስክረይ እንዳበልካ ኣብ ዝኾነ ዕላል እዩ ዘሎ። እሱ ግን ኣይኮነን። ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። እንታይ ደኣ? ፍቓድ እቲ ኣብ ሰማያት ዘሎ ኣቦይ ዝፍጽም። ፍቓዱ ድማ ከቢድ ኣይኮነን ኢሉ። ምኽንያቱ ንኽንገብሮ ንኽንፍጽሞ እግዚኣብሔር እንታይ ይህበና? ሓይሊ ይህበና። መገዲ የርእየና። ፍቓዱ ክንፍጽም በይንና ኣይኮነን ዝልእኸና። ፍቓዱ ከነማልእ ጥራሕና ኣይኮነን ዝሰደና ኣምላኽና። ከመይ ገርና ፍቓዱ ከም ንፍጽም ሓይሉ፣ መንፈሱ፣ ረድኤቱ ካባና ኣይፍለን እዩ። ሃዋርያ ዮሃንስ እውን ኣብ ቀዳማይ መልእኽቱ ምዕራፍ 2 ቁጽሪ 17 እንታይ ኢሉ? "ዓለም ትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር።" ክብሪ ንኣምላኽ ይኹን። እዛ ኣጋይሽን ስደተኛታትን መጻእተኛታትን ኮይንና እንነብራ ዘለና ዓለም እንታይ ክትገብር እያ? ክትሓልፍ እያ። መልክዓ ክድምሰስ እዩ። ህንጻኣ ክፈርስ እዩ። ፍትወታ ኩሉ ከም ዘይነበረ ክኸውን እዩ። ዓለም ትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ክነብር እዩ። ኣብዛ ንሳን ፍትወታን ትሓልፍን ትሰዓርን ከም ዘይነበረት ትኸውን ዓለም ኮይንና እምበኣር፣ ንሕና ሎሚ እንታይ ኢና ክንገብር ዘለና? ፍቓዱ ክንገብር፣ ፍቓዱ ክንፍጽም። ምኽንያቱ ፍቓድ ኣምላኽ እንፍጽመሉ ካልእ ዓለም የብልናን፣ እዛ ዘለናያ ዓለም እያ። ካልእ ዓለም ዘለና መዓስ እዩ? ፍቓዱ ምስ ፈጸምና፣ ከምቲ መንግስተ ሰማይ ዝበለና ኣብዚ ምድሪ ከለና ፍቓዱ ተፈጺምና፣ ዝተኣዘዝናዮ ድማ ተማሊእና፣ ድምፁ ሰሚዕና፣ ብቓሉ ድማ እንተ ደኣ ተመሪሕና፣ ንዘለኣለም ድማ ንነብር። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ግና እዛ ትሓልፍ ዓለም፣ እዛ ፍትወታ ዝሓልፍ ዓለም፣ እዛ ጽባሕ ዘይትህሉ ዓለም ንደቂ ሰባት መጻወድያ፣ ንደቂ ሰባት ዕንቅፋት ኮይናህና ዘላ እያ። ፍቓድ ኣምላኽ ከይንፍጽም፣ ፍቓድ ኣምላኽ ከይንገብር ብተፈላለየ ነገር ተዓጊትና ዘሎና ኢና። እሞ እዛ ትሓልፍ ዓለም ከተውድቐና፣ እዛ ፍትወታ ዝሓልፍ ዓለም ድማ ከተሰንፈና ዘይኮነት፣ ነታ ትሓልፍ ዓለም ረጊጽና ኣሰኒፍና ፍቓዱ እንተ ደኣ ፈጺምና ንዘለኣለም ምንባር ኣሎና። እሞ ንዓለምን ንፍትወታን ንዒቕናን ኣቢናን ንፍቓድ ኣምላኽ ክንገብር ኣምላኽና በዚ ጾም እዚ ንኹልና ኣብቲ ንደኽሞ ሓይሊ፣ ኣብቲ ንጋገዮ እርማት፣ ኣብቲ ነጉድሎ ድማ ምልኣት ይኹነልና። ምኽንያቱ ፍቓዱ ንኽንፍጽም ሓይሊ የድልየና፣ ጾም የድልየና፣ ጸሎት የድልየና፣ እምነት የድልየና፣ ብመንፈስ ቅዱስ ድማ ክንምራሕ ድማ የድልየና። ኣብ ዕብራውያን እውን ምዕራፍ 10 ቁጽሪ 36፣ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋሲ ትዕግስቲ የድልየኩም እዩ። ፍቓድ ኣምላኽ እናገበርኩም ነታ ትጽበየና ዘላ ተስፋ ንዓኣ ምእንቲ ክትረኽብዋሲ እንታይ የድልየኩም? ትዕግስቲ የድልየኩም እዩ። ዘመን ደሎናዮ ሎሚ እንታይ እዩ? ህውኽ ዘመን እዩ። ሰማዒ ዝጠፍኣሉ፣ ተዛራቢ ዝበዝሓሉ፣ ስኻ ትሓይሽ ካባይ ዝጠፍኣሉ፣ ኣነ በልጽ፣ ኣነ ሓይሽ ካባኻ ዝነገሰሉ፣ መን ከማይ ዝዝውተረሉ፣ ደቂ ሰባት ብኣንነት ዝተኣሰርናሉ ዘመን እዩ። እሞ ትዕግስቲ የድልየኩም እዩ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋ ትዕግስቲ የድልየኩም እዩ። ብዘይ ትዕግስቲ ሓንቲ ነገር ክንገብር ኣይንኽእልን ኢና። እቲ ክሳዕ መወዳእታ ዝዕገስ እንታይ እዩ ዝብለና? እቲ ክሳዕ መወዳእታ ዝዕገስሲ፣ ኣብ ወንጌል ማቴዎስ እንታይ እዩ ዝብለና? እቲ ክሳዕ መወዳእታ ዝዕገስ፣ ኣራይ። እሞ ትዕግስቲ የድልየኩም። እሞ ፍቓዱ ክንገብር ንእዘዝ ኣሎና። ፍቓዱ እናገበርና ድማ ትዕግስቲ ክህልወና ድማ እንገረና ኣሎ። ኣብዚ ጎይታ ክወቕሶም ከሎ ኣብ ወንጌል ሉቃስ ምዕራፍ 6 ቁጽሪ 46 እንታይ ኢሉ? ስለምንታይ ደኣ ጎይታይ ጎይታይ ትብሉኒ እሞ ኣነ ዝብሎ ድማ ኣይትገብሩን? ስለምንታይ ጎይታይ ጎይታይ ዘይበልኩምኒ ኣይኮነን። ጎይታይ ጎይታይ ትብሉኒ ኣለኹም፣ ግን ኣነ ዝብለኩም ድማ ኣይትገብሩን። ንሓለቓና ከይተኣዘዝና ኣብ ስራሕ ክንሰርሕ ንኽእል ዲና? ሓለቓና ዝብለና ካልእ፣ ንሕና ንሰርሖ ካልእ እንተ ደኣ ኮይኑ ኣብቲ ስራሕ ክንቅጽል ንኽእል ዲና? ኣይንኽእልን ኢና። ሓደ መዓልቲ እውን ከውዕሉና ኣይክእሉን እዮም። ምኽንያቱ እቲ ስራሕ መምርሒ ኣለዋ፣ ነቲ ስራሕ ድማ ሓለቓ ኣለዎ። ሓለቓ ኢኻ ትብለኒ ግን ኣይገብርን እየ ንብል እንድሕር ኮይንና ኣብቲ ስራሕ የለናን ማለት እዩ። ልክዕ ድማ እዚ ከምኡ ብክርድኣና በቲ ንነብሮ ስለምንታይ ጎይታይ ጎይታይ ትብሉኒ? ኣነ ዝብሎ ግና ኣይትገብሩን ኢኹም። ጎይታይ ጎይታይ ዝብለኒ ኩሉ መንግስቲ ኣምላኽ ኣይኣቱን እዩ። እንታይ ደኣ? ፍቓድ እቲ ኣብ ሰማያት ዘሎ ኣቦይ ዝገብር። ነቲ ጎይታይ ኣምላኸይ ንብሎ ፍቓዱ ክንገብር ዝእዝዘና ድማ ክንፍጽም፣ እሱ ዝብለና ድማ ከነማልእ ከሎና እዩ። ኣብ ወንጌል ማቴዎስ ምዕራፍ 25 ቁጽሪ 11ን 12፣ ወንጌል ማቴዎስ ምዕራፍ 25 ካብ ቁጽሪ 1 ክሳብ 13 ዘሎ እንተ ደኣ ርኢና፣ ብመን እዩ ዝዛረበና? በተን 10 ደናግል። ተን ሓሙሽተ ለባማት፣ ተን ሓሙሽተ ድማ ዓያሹ። ኩለን ግን እንታይ እየን ነረን? ደናግል። ብምስላ ክቐርባ ከለዋ ደናግል፣ ንዓለም ዝመነና፣ ሰብኣይ ዘይነበረን፣ ቆልዑ ዘይብለን፣ ንዓለም ኣይንደልየክን ዝበላኣ፣ ግን ሓደ መዓልቲ መርዓዊ ክትቅበላ ውጻ ዝብል ጭራሕ ምራሕ ምስ ኮነ፣ ቀን መብራህተን ከዳልዋ ምስ ደለያ ግና፣ እተን ሓሙሽተ ለባማት እንታይ ተማሊኤን? ኣብ ጥኒኤን ዘይቲ ተማሊኤን። እተን ሓሙሽተ ዓያሹ ግና እታ ትበርህ ሽምዓ ንበላ ዋላ ኩራዝ ንበላ ነይራተን። እሳ ክትበርህ ተኾይና ግን እንታይ ክህልዋ ኣለዎ? ዘይቲ ክህልዋ ኣለዎ። ዘይቲ ግን ኣይተማልኣን። እዚ ዘይቲ ብምንታይ ክግለጽ እዩ? ምኽንያቱ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር መንግስቲ ኣምላክ ክኣቱ እዩ። እቲ ክማልኦኦ ወይ ድማ እቲ ክገብርኦ ዝግብአን ስለ ዘይተማልኣ፣ መብራህቲ ጭልምልም ኢሉ፣ ሃባና እንዶ ካብቲ ዘለክን ኢለንአን፣ ንዓናን ንዓኻትክንን ዝኸውን ኣይኮነን። እቲ ዘሎና ንዓና እዩ። ምኽንያቱ ኣብ መንግስቲ ኣምላኽ ኣደይ ተማልእኒ የለን። ኣቦይ ተማልኣኒ የለን። ከምዚ ኣብ ኣፍ ችቸሮ ኩዕሶ ጸኒሕካ ብንኣሽትኻ ከለኻ ኣያይ ተማልኣኒ፣ ኣብ መንግስቲ ኣምላክ ከምኡ የለን። ምኽንያቱ እንታይ ኢሉ? ደሓር እተን ዝተረፋ ደናግል መጽየን፣ "ጎይታይ፣ ጎይታይ፣ ክፈተና ኾታ" በልኦ። ንሱ ግና መሊሱ፣ "ብሓቂ እብለክን ኣለኹ፣ ኣይፈልጠክንን እየ" በለን። ካብዚ ከምዚ የድሕነና። ንኣምላኽ ንፈልጦ ኢና፣ ናቱ ኢና ኢለን መዋእለን ንዓለም ገዲፈን ብድንግልና ዝነበራ፣ ኣብ መወዳእታ ግና ኣይፈልጠክንን እየ። ሰብ ተዘይፈለጠ ኣምላኽ ፈልጥ፣ ሰብ ፈሊጡ፣ ዓለም ፈሊጣ፣ ኣምላኽ ተዘይፈሊጡ ግና እንታይ እዩ? ክሳራ እዩ። እሞ ካብዚ ከምዚ የድሕነና። ጽባሕ ንግሆ ኣብ ቅድሚ ኣምላኽ ኣይፈልጠኩምን እየ ከይንበሃል፣ ንሕና ድማ ጎይታይ፣ ጎይታይ፣ ክፈተና ኾታ መወዳእታ ዘይኮነ፣ ሕጂ ክንክፈት ንኳሕኩሕ። ሕጂ ፍቓዱ ንግበር። ሕጂ ዝተኣዘዝናዮ ንፈጽም። ሕጂ እቶም ኣቦይን ኣደይን ኣሕዋተይንሲ ፍቓድ እቲ ኣብ ሰማያት ዘሎ ኣቦይ ዝገብሩ እዚኣቶም እዮም ክንበሃል እንተ ደኣ ኮይንና፣ ሕጂ ዝግብኣና ክንገብር ግብኣና። ምኽንያቱ እዘን ብምስላ እዘን ሓሙሽተ ደናግል ቀሪበናልና ዘለዋ ዕድል ረኺበን ድየን? ኪዳ ኢለንአን እኮ ከምጽኣ ምስ ከዳ፣ እቲ ማዕጾ እንታይ ኮይኑ ጸኒሑ? ተዓጽዩ ጸኒሑ። ሽዑ እኮ እዩ ኳሕ፣ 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 "ጎይታይ፣ ጎይታይ፣ ኮታ ክፈተና" ኮይኑ፣ ኪዳ ኣይፈልጠክንን እየ። ብሓቂ እብለክን ኣለኹ፣ ኣይፈልጠክንን እየ። ሎሚ ማዕጾ ጎይታ ከይተዓጽወ ከሎ ክንኣቱ፣ ብውሽጢ ምስ ተሸጎረ ከፋት የብሉን። ሕጂ ግን ክፉት እዩ። ሕጂ ንጠቐመሉ ንግዜና። ሕጂ ነቲ ጎይታይ ጎይታይ ንብሎ ፍቓዱ ንምላእ። እዚ ጾም እዚ እንታይ ተረፈኒ? ፍቓድ ኣምላኽ ዘይገበርክዎ እንታይ ኣሎኒ? ፍቓድ ኣምላኽ ዘየማላእኽዎ እንታይ ኣለኒ? ኣምላኽ ዝበለኒ ዘይገበርክዎ ዘጉደልክዎኸ እንታይ ኢልና ምስ ነብስና ክንተሓሳሰብ ይግብኣና። ሎሚ ንሕና ንኻልኦት፣ ካልኦት ድማ ንዓና ዝጥምትሉ ንጥምተሉ ኣይኮነን። ነንነብስና ክንጥምት እዩ ኣምላኽና ዝደልየና ዘሎ። እሞ በዚ ጾም እዚ ፍቓድ ኣምላኽ እንፍጽመሉ፣ ኣቦይን፣ ይቕረታ፣ ኣሕዋተይን ኣደይንሲ ፍቓድ ኣምላኽ ዝፍጽሙ እዮም፣ ውሉደይሲ ፍቓድ ኣምላኽ ዝፍጽሙ እዮም ተባሂልና ብኣምላኽና ሎሚ ሞገስ ክንረክብ፣ እዚ ጾም እዚ እንታይ ክንገብረሉ ግብኣና? ፍቓድ ኣምላኽ ክንፍጽመሉ ግብኣና። ኣታ ሰዓት ክንደይ ኮይኑ ክንምሳሕ ወይ ድማ ማይ ክንሰቲ እሱ ኣይኮነን እቲ ጾም። ስዳ ሎሚ ደኣ ወይ ኣርፊድኩም ቁረሱ ወይ ድማ ብእዋኑ ተደረሩ ኢሎምና እኮ እዮም። እናረኣናዮ ነቲ መግቢ ንገድፎ። እሱ ኣይኮነን። እሞ እዚ ጾም እዚ እቲ ክንገብሮ ዝግብኣና፣ ከነማልኦ ዝግብኣና ፍቓድ ኣምላኽ፣ ከምቲ ሃዋርያት ሓቲቶም ሕቶኦም ዝመለሰሎም፣ ፍቓድ ኣምላኽ ኩሉ ክንገብሮ ዝግብኣና ንኣምላኽና ንሓቶ ድማ መልሲ ክህበና ሰናይ ፍቓዱ ይኹነልና። መዕጸዊ መልእኽትና ናብ ሰብ ገላትያ ምዕራፍ 6 ቁጽሪ 7፣ ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። ከቢድ እዩ እቲ ቃል። ሰብ ዝዘርኦ፣ ነቲ ዝዘርኦ ክዓጽዶ እዩ። እሞ ሎሚ ዘርእና እንታይ እዩ? ተኽልና እንታይ እዩ ሎሚ? ነቲ ዝዘራእናዮ ክንዓጽድ ኢና፣ ናይቲ ዝተኸልናዮ ፍረ ድማ ክንቅንጥብ ኢና። ተኽልና ሎሚ እንታይ እዩ? ዘርእና ሎሚ እንታይ እዩ? እሞ ንዘርኦ ክንፈልጥ ይግብኣና። ምኽንያቱ ነቲ ንዘራእናዮ ስለ ንዓጽዶ፣ ናይቲ ዝተኸልናዮ ፍረ ድማ ክንቅበል ስለ ዝኾንና፣ ኣይትጠበሩ፣ ኣምላኽ ኣይዕሾን እዩ። ንሰብ ክንጥብር፣ ንሰብ ከነዕሹ፣ ሰብ ክጥብረና፣ ሰብ ከዕሽወና ክእል እዩ። ንኣምላክ ግና ክንጥብሮ፣ ንኣምላክ ግና ከነዕሽዎ ኣይንኽእልን ኢና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ኩሉ እዩ በሎም። እሞ ሎሚ ዝዘራእናዮ ክንዓጽድ ስለ ዝኾንና፣ ዘርእና ፍቓድ ኣምላኽ ምፍጻም፣ ትእዛዝ ኣምላኽ ምፍጻም፣ ድምፂ ኣምላኽ ኣለሊና ድማ ደድሕሪ ኣምላኽና ምስዓብ ክኸውን እግዚኣብሔር ንኹልና ይሓግዘና። እዚ እንጾሞ ዘለና ጾም ብመንፈስ ኣዕብዩ ኣብ እምነት ኣጽኒዑ ናይ ስነ ምግባር ሰባት ይግበረና። ምኽንያቱ ድምፀይ ዝሰምዕ ኣይኮነን ዝብለና ዘሎ፣ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር። ድንግል ማርያም እውን ንሱ ዝብለኩም ስምዑ ኣይኮነትን ኢላቶም። እንታይ ደኣ? ንሱ ዝብለኩም ግበሩ። ድሕሪ ምስማዕ ምግባር ተዘየልዩ፣ ብምስማዕ ጥራሕ ጽድቂ የለን። ብምስማዕ ጥራሕ መንግስቲ ኣምላኽ ምውራስ የለን። ኩሉ ሰምዕ፣ ልዕለይ ልዕሌኹም ሰይጣን ይሰምዕ። ወረ ምስማዕ ጥራሕ ደይኮነስ ከስምዕ ተደልዩ እውን የስምዕ። ጥቕሲ ጠቅስ፣ ኩሉ ፈልጥ። ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። እሞ ንሕና ናቱ ኮይንና፣ ፍቓድ ናይቲ ናቱ ዝኾንና፣ ኣምላኽና ጎይታይ ንብሎ፣ ኣብ መስቀል እተሰቐለልና፣ ዋጋ ዝኸፈለልና፣ ናቱ ፍቓድ እናፈጸምና፣ ንዕኡ እናተኣዘዝና ክንነብር እግዚኣብሔር ሓይሊ ይሃበና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ሰሚዕና ንምግባር፣ ገርና ድማ ክንጸድቀሉ እግዚኣብሔር ንኹልና ይሓግዘና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ኣንቲ ናይ ማርያም ክብሪ። ቅድሳቱ ጽርሃ ቅድሳቱ ጽርሃ ቅድሳቱ ማርያም ጽርሃ ማርያም ማርያም ጸወር ማይፈድ ማርያም ማርያም ጸወር ማይፈድ ማርያም ማርያም ጸወር ማይፈድ ጽርሃ ቅድሳቱ ጽርሃ ቅድሳቱ ጽርሃ ቅድሳቱ ጽርሃ ቅድሳቱ ማርያም ማርያም ዘወርቀ ማይፈድ ማርያም ማርያም ዘወርቀ ማይፈድ ማርያም ማርያም ዘወርቀ ማይፈድ ማርያም ማርያም ዘወርቀ ማይፈድ ጽርሃ ቅድሳቱ ጽርሃ ቅድሳቱ ጽርሃ ቅድሳቱ ጽርሃ ቅድሳቱ ማርያም ማርያም ዘወርቀ ማይፈድ ማርያም ማርያም ዘወርቀ ማይፈድ ማርያም ማርያም ዘወርቀ ማይፈድ ማርያም ማርያም ዘወርቀ ማይፈድ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና፣ ዝማሬ መላእኽቲ እተቐበለ ኣምላኽና ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ልዕሊ ኩሉ ፍቓድካ ክንፍጽም፣ ከም ፍቓድካ ክንነብር ኢኻ ትደልየና እሞ፣ ፍቓድካ እናፈጸምና ከም ፍቓድካ ክንነብር ሕጂ እውን ሓይሊ ሃበና። ኣሜን። ብዘይ ናትካ ሓይሊ፣ ብዘይ ናትካ ረድኤት ሓንቲ ነገር ክንገብር ኣይንኽእልን ኢና እሞ፣ ሕጂ እውን ኣይትፈለየና። ኣሜን። ሰማዕቲ ጥራሕ ደይኮንና፣ ወይ ድማ ብቓልና ጎይታይ ጎይታይ ምባልና ጥራሕ ደይኮነ፣ ጎይታ ትብለና ክንገብር፣ እቲ ብቓልና ንብሮ ብተግባር ከነርእዮ፣ ሕጂ እውን በዚ ጾም እዚ ንኹልና ሓይሊ ሃበና። ኣሜን። እዚ ጾም እዚ ፍቓድካ ንኽንፍጽም፣ ጎደለና ዝምልእ፣ ጌጋና ዝእርም፣ ድኻምና ዘሐይል ጾምን ጸሎትን ሱባኤን ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ሕጂ እውን ብሰላም ኣጀሚርካ ጾምና ብሰላም ኣፈጽመና። መወዳእትኡ ገጽካ መርኣይ ይግበረልና። ኣሜን። እቶም ኣብ ንስሓ ኣብ ቁርባን ዘለና ኣብኡ ዘጽንዓና፣ ነቶም ናብ ንስሓ ናብ ቁርባን ዘይቀረብና ዘለና ድማ፣ እዚ ጾም እዚ ናብ ንስሓ ናብ ቁርባን መገዲ ዘትሕዝ ግበረልና። ኣሜን። ዓመት መጸ ጾይመ ደይኮነ፣ ዓመት መጸ ክንጸውም ከለና መንፈሳዊ ዕብየት ከነርኢ ንስኻ ሓግዘና። ኣሜን። ውሉድና ድማ ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ኣብ ቤትካ ጀሚሮም ህይወቶም ሙሉእ ኣብ ቤትካ ክውድኡ ድማ ጽላልካ ኣውድቐሎም። ኣሜን። ካብ ቤትካ ዘውፅእ፣ ካብ መገድኻ ዘልግስ ኩሉ ነገር ኣርሕቐሎም። ኣሜን። ቅዱስ እግዚኣብሔር ኣምላኽና ዝወለደ ኩሉ ይሕጉሰልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣሜን። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኣሜን። ኣብዛ ሰዓት እዚኣ ዓለም ብገፋሓ ጸበበቶም፣ ብርሃን ከሎ ጸልመቶም ብዙሓት ኣለዉ እሞ፣ ኣብ ጸበቦኦም ራህዋ፣ ኣብ ጸልማቶም ብርሃን ኩኖም። መቓውሕ ከቢድዎም፣ ሰንሰለት ጸኒዕዎም ኣብ ጎዳጉዲ ዘለዉ ኣለዉ እሞ፣ እግዚኣብሔር ኣምላኽና ሰንሰለቶም ፈቲሕኻ መቓውሖም ሰርካ ሓራ ኣውጻዮም። ኣሜን። ንኹልና ድማ ካብ መቑሕ ሓጢኣት ፍትሓና። ኣሜን። ኣብ ሕማም ዘለዉ እግዚኣብሔር ኣምላኽና፣ ንስኻ ንኹሉ ፈውሲ ኣለካ እሞ ኢድካ ኢድ ምሕረት ዘርግሓሎም። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ዝዓረፉ ንኹሎም መንግስትኻ ኣውርሰልና። ኣሜን። ጠምዮም ጸሚኦም ዘለዉ ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። እዚ ወርሓት እዚ ብሃገርናን ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠሊ ዝናም ሲሳይ ዝናም በረኸት ኣንዝመልና። ኣሜን። ዝበቖለ እኽሊ ካብ ነፋሪ ካብ ነጣሪ ኣድሒንካ ኣብ ፍረ ምህርቲ ኣብጽሓልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣሜን። ከባቢና ኩሉ ብኹናት ብውግእ ብሕማቕ ነገር እዩ ዝፍለጥ እሞ ብሰላም ብምዕባለ ብጽቡቕ ነገር እንፍለጠሉ ግዜ የምጽኣልና። ኣሜን። ይኣክል በለና እግዚኣብሔር ኣምላኽና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና፣ ነናብ ቤትና ድማ ብደሓነ ሰላም ምለሰና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ዕሩያን ወሣዕሩጎ ሕፃናት በበስምክሙ ንኩን ፍቱሓነ ወንጹሓነ ይረስየነ እስከ ብሉዓን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን። ኣሜን።